መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ውዒልኩም ክትኮኑ ተስፋ ይገብር። ሕጂ ከዓኒ ምስ ሰለስተ ኣገደስቲ ኣርእስቲ መጺአኩም ኣለኹ። ሓጻር ክሕዛ ክፍትን እየ እዚኣ ቪድዮ። ቅድሚ ኩሉ ግን የቐንየለይ ክብለኩም ይደሊ። ብጣዕሚ የመስግነኩም እቲኦም ክሳብ ሕጂ ተተባብዑኒ ዘለኹም። ሕጂ ከማን ሓደ ሳብስክራይብ ገይሩ 70 በጺሓ ኣላ። ኣነስ እቲ ዩቱብ ይሰርሕ ኣሎ ድዩ እንዳበልኩ የቐንየ። ሓቂ ሓይ 69 ካብ ሰንበት ድያ ገለ ነቒጻ። ኤኒወይ ብጣዕሚ ተሓጒሰ፣ የቐንየለይ ናብ 70 ዝቐየራ። ከምኡ ከዓኒ ካልኦት ክስዕቡና ተስፋ ይገብር፣ ክስዕቡኒ ተስፋ ይገብር። ላይክ፣ ሳብስክራይብ፣ ሼር እንዳገበርኩም እተዉ ፕሊዝ። እዚ ምስጋና እዩ ዘርእየኒ ካባኹም ማለት እዩ። ከምኡ ከዓኒ የተባብዓኒ ሓድሽ ቪድዮ ክሰርሕ። ምሻለኩም እንድሕር ሱቕ ኢልኩም ርኢኹሞ ወፂኹም ስኒ፣ ዋ እንታይ የድልዮም ድዩ እዚ ኣርእስቲ፣ ጽቡቕ ድዩ መገዲ ድየ ሒዘ ዘለኹ ኢለስ፣ ያ ጃስት ብላክ ቦክስ እዩ ንዓይ ማለት ኣይርእየኩምን ኣለኹ፣ ኣይሰምዓኩምን ኣለኹ። ንስኻትኩም ጥራይ ኢኹም ትሰምዑኒ ዘለኹም። ሶ ሕጂ እንታይ ኮይኑ ኣሎ እቲ ዩቱብ ናተይ ዋን ወይ ጥራይ ኮይኑ ኣሎ። እቲኦም ዝጽሕፉለይ ዘለዉ ከዓ መብዛሕቶም ዝፈልጦም ገለ እዮም፣ ምስኦም ከማን ዝደዋወል ገለ እዩ። ስለዚ ካብቲኦም ሓደሽቲ ከማን ዘይትፈልጡን እንተትጽሕፉለይ ብጣዕሚ ምስ ኣመስገንኩኹም። መታን ጃስት ክፈልጥ እቲ እንታይ እዩ ዘድልየኩም ሕራይ። ሕጂ ግን ናብቲ ኣርእስትና ክንምለስ። እንታይ ሓጺር ክሕዞ እየ፣ Kfz-Steuer ናብቲ ናይ ቀረጽ እንዲ ሎሚ ከዓኒ እሱ ከማን ክቕጽሎ እንዲ ቀጻሊ ግን ከይስልችወኩም ኢለ ኣብ መንጎ ካልእ ኣርእስትታት ኣምጽአ ዘለኹ። ሕጂ Kfz-Steuer ከማን እቲ ናይ ያ እዚ ማኪና ቀረጽ ትኸፍሎ ኣብ ማኪና እንድሕር ፕሪቫት ኣለካ ማለት እዩ። እሱ ክተመዝግቦ ትኽእል ኢኻ ኣብቲ ጸብጻብ ናይ ዓመት ናይ ቀረጽ ጸብጻብ ማለት እንድዩ። ሕጂ እዚኢታት ሓደ ካብቲ Werbekostenpauschale ማለት እዩ፣ oder Arbeitnehmerpauschale። ቅድሚ ሕጂ ኣብቲ ካልእ ቪድዮ ኩለን ረኣይዎን እሞ በጃኹም። እቲኣ 218 ትብል ከማን ኣገዳሲት እያ። ናይ ሽዑ ጥራይ ኣይኮነትን፣ እሳ ኣገዳሲት እያ ንኹላትና። ኦይ እዚ ደኣ ናይ 2018 እዩ ኢልኩም ከይትሓልፍዎ ፕሊዝ። ኣብኡ ኣገዳሲ ኣርእስትታት ኣሎ። ሕጂ ስለምንታይ 2018 ከም ዝገበርኩዋስ ምስ ሰማዕኩሞ ክርድኣኩም እዩ። ሕጂ እዚ እንታይ ክብለኩም ዝደሊ፣ Werbekostenpauschale ማለት ሕጂ መሊሰ ኣይርድኣኩም እየ፣ ግን እዚ እንድሕር ብዙሕ ብማኪና ትኸዱ ኮንኩም ጥራይ እዩ ዘዋጽእ። እዚ ግን እንድሕር ክተመዝግብዎ ደሊኹም፣ ቀዳማይ ነገር ልዕሊ 10 ካብ ሚእቲ ካብ ሙሉእ ኪሎ ሜተር ዝዘወርካ ልዕሊ 10 ካብ ሚእቲ ክኸውን ኣለዎ። ሕራይ፣ ትሕቲ 10 ካብ ሚእቲ እንድሕር ኮይኑስ ኣይዋጽኣካን እዩ ንመንግስቲ ከማን ክትነግሮ። ቀረባ እንድሕር ኮይኑ ስራሕኻ መብዛሕትኡ ግዜ ፕሪቫት ጥራይ እንድሕር ትጥቀመላ ኮንካ እቲኣ ማኪናኻ ኣይዋጽኣካን እዩ፣ ስቕ ኢልካ እዩ ማለት እዩ። ፐርከ እንታይ ክትገብር ኣለካ? ልክዕ ክትገብሮ እንድሕር ኮንካ መኣስ ኢኻ ተጠቒምካላ እቲኣ ማኪናኻ፣ ዕለት ክንደይ፣ ክንደይ ኪሎ ሜተር ናብ ስራሕኻ ኸድካ፣ ከምዚ ንእሽተይ ጥራዝ ሒዝካ ስኒ ኣብ ማኪናኻ ክህልወካ ኣለዎ፣ ናበይ ናበይ ከም ዝኸድካ። ሓቂ ሓይሽ ኣነ ንባዕለይ ከምኡታት ኣይፈቱን እየ፣ ከምዚ ምጽብጻብ ገለ፣ ያ መዓልታዊ ከምኡ ክትገብር እሱ ንባዕሉ ስራሕ እንድዩ፣ ግን መኣስ እዩ ዘዋጽኣካ? ስራሕኻ ርሑቕ እንድሕር ኮይኑ፣ ብዙሕ ግዜ ብማኪና ትኸይድ እንድሕር ኮንካ ናይ ግድን ኣገዳሲ እዩ እቲ Kfz-Steuer ክመልሱልካ። ግን ሓቂ ሓይሽ ክትጽብጽቦ ኣለካ እሞኒ ክንደይ እዩ እቲ Kfz-Steuer ትኸፍሎ፣ እቲ ኩሉ ምምዝጋብ ከየዋጽኣካ ድዩ? ሽዑ እንታይ እዮም ዝሪኡ? ኣብ መወዳእታ ዓመት ከኣ ክንደይ ኪሎ ሜታ ኩሉ ሙሉ ከም ዝኸድካ በቲኣ ማኪና ክትሪኦ ኣለካ። መታን ካልኩሌት ክትገብር 10 ካብ ሚእቲ ካብኡ ካልኩሌት ክትገብር ማለት እዩ። ሕራይ፣ ስለዚ ትሕቲ 10 ካብ ሚእቲ እንድሕር ኮይኑ ኣይህቡኻን እዮም ከማን። እቲ ዝያዳ ፕሪቫት ጥራይ ኢኻ ትጥቀመላ ማለት እዩ። ምስቲ ፕሪቫትን ስኒ ዝያዳ ጥራይ ኢኻ ትጥቀመላ ማለት እዩ። ስለዚ ኣየዋጽን እዩ ብዙሕ። ማኪና ናይ ስራሕ እንድሕር ኣላትካ ከዓ ሶቪዞ ኣይህቡኻን እዮም። እዚ ከዓ ርዱእ እዩ። በርከ ስኻ ኣይኮንካን ትኸፍሎ፣ እቲኦም ስራሕኻ Betriebsausgaben ኢሎም። Betriebsausgaben ማለት ኩሉ ነቲ ትካል ዘካይዶ ወጻኢ፣ Betriebsausgaben ማለት ነቲ ትካል ዘካይዶ ወጻኢ ኣብኡ እዮም ዝጽብጽብዎ ማለት እዩ። ሕራይ፣ እዚ ግን ከም ኢንፎርሜሽን በርከ ኩሉ ግዜ ዝኾነ ቃላት ክትማልኡ ከማን ይደሊ እየ ኣብዚ ጀርመን ማለት እዩ። ባይ ዘ ወይ እንታይ ከኣ ኢለኩም ነይረ ኣብቲ ሓንቲ ቪድዮ፣ እንድሕር ክኢልኩም ሓንቲ ጥራዝ ሓዙ። ነዚኣ ቻነል ድዩ ንኻልእ፣ ንዝኾነ ኣብ ኢንተርኔት ትመሃርዎ፣ ናብ ናተይ ቻነል ጥራይ ኣይኮነን ኣገዳሲ መልእኽቲ ዘሎ፣ ኣብ ካልእ ብዙሕ ንፉዓት ኣለዉ ደቂ ዓድና። ኣብቲ ዝኾነ ዩቲዩብ ድዩ ዝኾነ ትመሃርዎ መታን ክተመዝግብዎ፣ ክትዝክርዎ ከዓኒ ክትደግምዎ ከማን ንእሽተይ ጥራዝ በጃኹም ሓዙ እሞኒ ሽዕኡ እዚ ኩሉ ኢንፎርሜሽን ዝህበኩም ዘለኹ ኩሉ ቀልጢፍካ ክትሕዞ ስለ ዘይትኽእል ጸሓፍዎ። ወይ ሕቶ እንድሕር ኣለኩም ሕቶ ሕተቱኒ፣ ወይ ባዕልኹም ሪሰርች ግበሩ ምሽ ኣለኩም። ሽዕኡ ዝያዳ ክርዳእኩም ይኽእል እዩ። እዚ ኩሉ ዝብሎ ዘለኹ ገሊኡ ኮምፕሌክስ እዩ ወይ ድማ ቀልጢፉ ኣይተሓዘልካን እዩ። እዚ እንድሕር ደጊምካያ መሊስካ ሓንሳብ ምሽ እዚ እንድሕር ጽሒፍካዮ ከዓ ዝያዳ እዩ ዝርዳእካ። ዝኾነ ነገር ጸሓፎ፣ ሽዕኡ ጽቡቕ እዩ። ሓንቲ ካልኩሌሽን ሕጂ ክንገብር ኢና ጽንሕ ኢልና ክትሰምዑን ኢኹም። እሳ ሕጂ ንኣብነት ጸሓፋ፣ ሽዕኡ ዝያዳ እዩ ዝርዳእካ። ፐርከ ኣነ ንባዕለይ ከማን ተመሊሰ ምሽቲ ቪድዮ ናተይ ይሪኦ ከቢድ እዩ ክርዳእካ እንድሕር ብጽሑፍ ዘይረኣኻዮ፣ ብሕልፊ ቁጽሪ ገለመለ እንድሕር ኮይኑ። ከማን ኣብ መጻኢ እንታይ መደብ ኣለኒ፣ ከም ሓሳብ እዩ፣ እንድዒ ትድግፎ ዲኹም ኣይትድግፎን፣ ከምዚ ኩዊዝ ዓይነት ንገብር። ናይዚ ኩሉ ቪድዮታት ኣነ ዝገብሮ ዘለኹ ኩዊዝ ክንገብር፣ ከምዚ ሕቶ፣ ክንታይ እዩ ቃለ መጠየቅ ድዩ ዝበሃል? እንድዒ፣ መቸም ከምዚ ሕቶ ይሓተኩም፣ ሽዑ ንስኻትኩም ከዓ ትምልሱለይ ማለት እዩ። ግን ክንሪኦ ኢና ኣብ መጻኢ፣ ምናልባት ኢለ እየ፣ ከም ሓሳብ ይመጽእኒ። ንዓኹም ከማን መተባብዒ ይኾነኩም፣ ካብ ብሕጂ ነቲ ኩዊዝ ትመሃሩ ማለት እዩ። ኦኬ፣ ካልኣይቲ ነጥቢ ከዓኒ እንታይ እያ? ክስታይ እዚ ንኣብነት እዚ ሓዘን እንድሕር ኣለና፣ ወጻኢ ካብ ስራሕ እዩ ሕጂ እሞ እዚ ናይ ፕሪቫት ሕጂ ሓዘን እንድሕር ኣለና ኣብቲ ፋሚሊ ናትና ማለት እዩ። ናብ ዓዲ ንኣብነት ክንሰዶ ንደሊ ምሽ እቲ ሬሳ ብዙሕ ውጭት ኣለና ወይ ኣብዚ ዓዲ ከማን ክቡር እዩ። ኣብ ሓቂ ሓይሽ ኣብ ኩሉ ቀብሪ ክቡር እዩ። ብሕልፊ ኣብዚ ዓዲ ከማን ክቡር እዩ። ሕጂ ኣብዚ ንኣብነት እንድዒ ብዙሕ ሓበሻ ከማን ኣይጥቀሙላን እዮም እዚኣ። እቲ ሰብ ዝኸደ ማለት እዚኣ ዓለም ዝሓደጋ ማለት እዩ። እቲ ሰብ ወላ ሓደ እንድሕር ዘይብሉ ገንዘብ ያ ክሽፍኖ እንድሕር ዘይከኣለ በቲ እሱ ዝሓደጎ ወላ ሓደ ስለ ዘይብሉ፣ ማለትስ ቅሙጥ ገንዘብ ኣይነበሮን ወይ ቅሙጥ ወርቂ ነበሮን፣ ወላ ሓደ የብሉን ማለት እዩ። ፐርከሳቶም ገንዘብ ጥራይ ኣይኮኑን ከም ገንዘብ ዝቆጽርዎ፣ ኩሉ ንብረት ዝሽየጥ የብሉን፣ ወላ ሓደ የብሉን። ስለዚ እቲ ወጻኢ ንሕና ክንከፍሎ ኣለና ማለት እቲ ካልኦት ኣብቲ ፋሚሊ ዘለዉ ድዮም ገለ ንኣብነት እያ። ሽዑ እዚ ከዓ ነቲ ቀብሪ፣ ነቲ እምኒ ትጥቀመሉ፣ ነቲ ቀብሪ ማርሞ ድዩ ገለ ድዩ ወይ ድማ ናብ ዓዲ ዲኻ ትሰዶ፣ እሱ ይፈላለዩ። ክሳብ 7500 ክተመዝግብ ትኽእል ኢኻ ማለት እዩ፣ ኣብቲ ጸብጻብ ናይ ዓመት ማለት እዩ። ያ ክሳብ 7500። ኣብዚኣ ጉዳይ ከዓኒ ኣገዳሲ እንታይ እዩ? እቲ ሰብ ወላ ሓደ ክህልዎ የብሉን። በርከ እንድሕር ድሮ ንባዕሉ ገንዘብ ኣለዎ፣ በቲ ናቱ ገንዘብ ዝወረስካዮ፣ ስለ ዝወረስካዮ ካብቲ ውርሻ ናቱ ኢኻ ክትከፍሎ ዘለካ። ናቱ ቀብሪ እዩ። ሓቀይ? እንድሕር ዘይብሉ ግን ክሳብ 7500 ክስታይ ክግበር ይከኣል እዩ። እዚ ምዝገብ ይከኣል እዩ ማለት እዩ። ናትካ ቀረባ ፋሚሊ ወይ ዘመድካ እንድሕር ኮይኑ፣ እዚኣ ኸዓ እንታይ ኣሎ ግን ኣብ ደቂ ዓድና ብዙሕ ግዜ፣ unfortunately፣ ንኣብነት ቤተሰብ ኣብዚ ዓዲ የብሉን፣ ግን ከምኡ ሓደጋ ተፈጺሙ ንኣብነት ንበሎ፣ ሓንሳ ሓንሳ ነዋጽ ኢና ምሽ ንከምኡ ሰብ፣ ናብ ዓዲ ናይ ግድን ክስደድ ስለ ዘለዎ፣ ስድራ ቤት ኣብኡ ስለ ዘለዎ፣ ወይ ብዝኾነ ምኽንያት ናብ ዓዲ ስለ ክኸይድ ክኸውን ዘለዎ፣ ነዋጽእ ኢና ምሽ ዶ? ሕጂ መብዛሕትኡ ግዜ ስቕ ኢልካ ኢኻ ተዋጽእ። ሓደ ቆልዓ ከምዚ ኮይኑ፣ ሓደ ሰብ ከምዚ ኮይኑ ኣዋጽኡ ሓግዙና እዮም ዝብሉ ምሽ ዶ? ሕጂ ኣብዚ ንኣብነት ማሕበር እንተዝህልወና ወይ እቲኦም ዘለዉ ማሕበር ብኦኦም እንተትገብሮ ዝበለጸ እዩ እንድሕር ተኻኢሉ። ኣብ ከምኡ ከማን ስማርት ክንከውን ኣለና ሓቂ ሓይሽ። ብርከ እቲ ሕግታት ስኒ ንዓና፣ ንናትና ረብሓ ከማን ክንጥቀመሉ ስኒ ሊጋል እዩ፣ ወላ ሓደ ክስታይ ኣይኮነን። ማሕበር እንድሕር ኣሎ፣ ፍሉጥ ማሕበር፣ ምዝጉብ ማሕበር፣ ቅድሚ ሕጂ ከማን ኣብቲ ሓንቲ ቪድዮ ኣረዲኤ ኣለኹ፣ ኣረዲኤ ኣለኹ፣ ናይ ሓገዝ ገለ ትብል እያ፣ ባዕልኹም ረኣይዋ እሞ፣ እቲ ኣርእስቲ ይዝክራን እየ፣ ግን ናይ ሓገዝ ገንዘብ ከመይ ክንመልሶ ንኽእል እያ መስለኒ ትብል። እሳ ረኣይዋ፣ ኣብኣ ከምኡ ዝያዳ ገሊጸ ኣለኹ። ግን እዚ ናይ ማሕበር፣ ብዛዕባ ማሕበር ከመይ ኢኻ ከተመስርት ትኽእል ገለ መለ ከማን፣ ብዙሕ ኣርእስቲ እንድዩ፣ ስኢታት ከማን ንበይኑ ከቕርቦ ክእል እየ፣ እንድሕር ሕቶ ኣለኩም ማለት እዩ። ትካላት ከ ኣለዉ ናይ ከምኡ ከማኽሩኻ ዝኽእሉ። ኣገዳሲ ከዓ እየ ዝብል። በርከ መብዛሕትኡ ፕሪቫት ማሕበር ኢና ንገብር፣ ግን ምዝጉብ እንድሕር ኮይኑ ብዙሕ ክስታይ ኣለካ፣ ብዙሕ ኣድቫንቴጅ ኣለካ፣ ብዙሕ ትኸስበሉ መገዲ ኣሎ ማለት እዩ፣ በቲ ሕጊ ማለት እዩ። ያ እቲ መንግስቲ ንባዕሉ ከማን ክሕግዘካ ይኽእል እዩ። እቲ ማሕበር ክንዲ ዝበሓግዙና ከምዚ ደሊና ኢልካ ክሕግዙኻ ይኽእሉ እዮም። ክትሓትት ትኽእል ኢኻ። ብሓፂሩ ክሕግዙኻ ድዮም ኣይሕግዙኻን ድሓር ትሪኦ። በብዓይነቱ ሕጊ ኣሎ። ንኣብነት ሕጂ ትግርኛ ትምህርቲ ክንገብር ደሊና እንድሕር ኢልካ ወይ ንመንእሰያት ክሕግዝ ደልየ ጀርመን ክመሃሩ ኢለ በቃ ይከኣል እዩ ኣሎ። ብዙሕ በብዓይነቱ ክስታይ ሓገዝ ኣሎ፣ ግን ክትሓትት ኣለካ። ባዕሎም መፂኦም ኳሕኪሖም እዚ ሓገዝ የድልየኩም ድዮም ኣይብሉናን እዮም። እቲ ከምኦም ዝገብሩ ትካላት ከዓ ክትፈልጦም ኣለካ፣ ኣበይኻ ክትሓትት ዘለካ። እስኻ ኣነ ናተይ ስራሕ ሕጂ ብዚ እንታይ ዝያዳ ክነግረኩም እንታይ እንታይ ኣሎ። ብዙሕ ኣሎ ብጀርመን ሓቂ ሓይሽ። በርከ ብዙሕ ግዜ ኣብ ደቂ ዓድና እንታይ ኢኻ ትሰምዕ? ዋይ እዚኦም ዓዲ ቀረፅ ቀረፅ ጥራዮም ብቀረፅ ልብና ኣጥፊኦምና ገለ ይበሃል። ግን ሓቂ ሓይሽ እንድሕር ኩሉ ሓሲብካዮ እንታይ እንታይ ክምለሰካ ከም ዝኽእል ወይ ድማ እንታይ እንታይ ሓገዝ ከም ዝህቡኻ ከማን እንድሕር ስራሕ ዘይብልካ ወይ ደቅኻ ዝኸፍልዎም ቀሊል ኣይኮነን። ኤኒወይ ድሓን እዚ ካልእ ኣርእስቲ እንድዩ። ናብ ካልእ ከይኸድኩ ሕጂ ናብዚኣ ናይ ማሕበር ክኣትው እየ። ሕጂ ንኣብነት 10,000 ነጥፊ ኣለዉ ነዚ መስደዲ ማለት እዩ። ናብ ዓዲ እንድሕር ክንሰዶ ኮይና እቲ ሬሳ ማለት እዩ። ንበሎ ሕጂ ካልኩሌት ገይረዮ መታን ቁሩብ ክስታይ ክትፈልጡ እንታይ ማለት እዩ ከም ዝኾነ። 10,000 ንሃበሉ እሞኒ ጃስት ኤግዛምፕል እዩ እዚ ከም ሓደ ንኣብነት 300 ብ333 ሰባት ከባቢ 33 ብ300 ከም ዝተኸፈለ ዝመልአት እቲኣ 10,000 ኢለ ሓሲበ ኣለኹ። ሕጂ ብ300 እንድሕር ክስታይ ገይረዮ ማለት እዩ 33 ሰባት ከፊሎም ማለት እዩ። 33 ሰባት ነጥቢ 33 እንድዩ ዝበፅሕ፣ ግን 33 ንበሎ ካልኩሌት ግበሮ። 10,000 ብ300 እንድሕር ዲቫይድ ጌርካዮ መቒልካዮ፣ ሕጂ እዚኦም 33 ሰባት ሲንግል እንድሕር ኮይኖም፣ ሕጂ ብናይ ሲንግል ጥራይ እንድየ ዝኸይድ መታን ክቐልልና ኣብቲ ካልኩሌሽን። ፋሚሊ ገለ እንድሕር ኮይንካ ካልእ እንድዩ። ኣብቲ ካልኩሌቶ ከማን ሓዲገልኩም ኣለኹ ኣብቲ ሓንቲ ቪድዮ ከመይ ጌርካ ካልኩሌት ከም ትገብሮ እቲ ናይ ሓገዝ ኣብቲኣ ናይ ሓገዝ ቪድዮ ኢለ ዝበልክዋ። 300 እዚኦም 33 ሰባት እዚኣ 10,000 ኣብፂሖም ኣለዉ ንበሎ እያ። ሕጂ እንታይ ይምለሶም ማለት እዩ? ንዝኾነ ነፍሲ ወከፍ እቲኦም 33 ሰባት 90 ቅርሺ ካብቲ ናቶም ቀረፅ ዝኸፈልዎ ይምለሶም ማለት እዩ። 90 ቅርሺ ካልኩሌት ከዓነ ከመይ ከም ትግበር ኣብ ሓዲገልኩም ኣለኹ። ኣብኣ ሊንክ ኣላ፣ እቲኣ ሊንክ ጠውቕዋ እሞ ኣብኡ ክትረኽቦ ትኽእሉ ኢኹም። ሽዑኡ 90 ኦይሮ ንሓደ ሰብ እንድሕር ኮይኑ ክንደይ ይበፅሕ ኣሎ ኣሕዋተይ? ብ33 እንድሕር መሊስና ኣርቢሕናዮ 2,999፣ 3,000 ንበሎ መታን ክቐልልና ነቲ ክስታይ ፀብፃብ 3,000 ንበሎ። ኣሎራ እንታይ ማለት እዩ መወዳእታ? ክንደይና ንኸፍል ዘለና? ኣብ ክንዲ 10,000 3,000 ቆጢብና 7,000 ጥራይና ንኸፍለሉ ዘለና ነቲ መስደዲ ማለት እዩ። ስለዚ እዚኢታት ስነ ኣገዳሲኡ ንክንፈልጦ ከምኡ ከዓ መዓት ከምኡ ሕግታት ኣሎ። በብሓደ ከቕርቦ እየ። እቲ ቪድዮታት ከይነውሕ ኢለ ከምዚ ክስታይ ዝገብር ዘለኹ። ሕቶታት ንዓኹም ዝያዳ ዘገድሰኩም ከዓ ንገሩኒ። ገሊኡ እኳ ኩሉ ትፈልጥዎ ትኾኑ ኢኹም፣ ግን ገሊኡ ከዓ ኣገዳሲ ስለ ዝብሎ እየ። ብጠቕላላ እዚ ቪድዮ ናተይ ንጀርመን ዝቕመጡ ጥራይ ኣይኮን፣ ንኩሉ ሕብረተሰብና እዩ። ብጠቕላላ ናተይ ዕላማ እንታይ እዩ? በቃ እቲኣ ቪድዮ ናተይ እንድሕር ርኢኹም ዝኾነ ሓድሽ ነገር ሒዝኩም ክትወፁ እየ ዝደሊ። እሱ እዩ ናተይ ዕላማ። ክሕግዘኩም ድዩ ዝኽእል ወይ ኣተሓሳስባኹም ድዩ ክቕይር ዝኽእል ወይ ያ ጀስት ናይ ፋይናንስ ድዩ ናይ ቴክኒክ ድዩ ናይ ማሕበራዊ ህይወት ድዩ፣ ያ ዝኾነ እቲ ዘቕርበልኩም ስኒ ክትከስብሉ እየ ዝደሊ። ክትከስብሉ ንዓኹም ስኒ ብዝኾነ መገዲ ክሕግዘኩም እየ ዝደሊ። ንስኻትኩም ከዓ ፊድቤክ እንተትህቡኒ ብጣዕሚ ምስ ኣመስገንኩኹም። ከመይ ይርድኣኩም ኣሎ ድዩ እዚ ትግርኛ ናተይ? እዚ ኩሉ ማለት ስኒ እንታይ ጉድለት ኣለዎ? እንታይ ነቐፌት ኣለኩም? ከመይ እንተጌርናዮ ይሓይሽ? በቃ ብናትኩም ወገን ስኒ መልሲ ይደሊ ኣለኹ ክብለኩም ይደሊ። በዚ ሰዓቡኒ ከዓኒ ርኢኹም ኣይትውፁ ጥራይ። ሰዓቡኒ ንዓይ ስኒ በቃ እቲ ሰብ ይቕበሎ ኣሎ። ማለት እዩ። ከምኡ መልእኽቲ ማለት እዩ። ምስጋና ማለት እዩ። ከም ናትኩም ካባኹም ብናትኩም ሸነኽ መታን ክቕጽሎ። እዚ ቪድዮታት ዝነውሐ ኸዓ ሓንቲ ቲፕ ክህበኩም ዝደሊ፣ ገሊኡ ሰብ፣ ብዙሕ ሰብ ካባኹም ብዙሕ ኩሉ ይሰምዖን እዩ። እቲ ቪድዮታት እንድሕር ነዊሕኩም ከኣ እንታይ ክትገብሩ ትኽእሉ መሲልኩም? ኣብቲ ላዕሊ ኣላ ከምዚ ሰዓት ትመስል፣ ከምዚ ናይ ሰዓት ክሳይ ትመስል ላዕሊ፣ rechts oben እንታይ ዝበሃል፣ ጸጋም፣ ጸጋም ማለት እዩ ላዕሊ። ሕጂ ኣብኡ እቲ ክስታይ ክትቅይርዎ ትኽእሉ ኢኹም። እቲ Geschwindigkeit፣ እቲ ፔስ ክትቅይርዎ ትኽእሉ ኢኹም። እቲ ቀስ ኢለ እንድየ ዝዛረብ ኣብ ገሊኡ ሕጂ መታን ቅልጡፍ፣ እቲ ኣብ ቪድዮ ከይትነውሓኩም ክተቐልጥፍዎ ትኽእሉ ኢኹም። ሕጂ መብዛሕትኡ ግዜ እቲ ሴቲንግ ኣብ ኖርማል እዩ ዝርከብ። ሽዑ 1.25፣ 1.5 ክሳብ 2 ማክሲሙም፣ 2 እኳ ኣይርድኣኩም እዩ ዝኾኑ፣ ማራ ቅልጡፍ እዩ። 1.25 ፈትንዎ እሞኒ ኣብ ከምኡ ቀይርዎ። ሽዑ እቲ ቪድዮ ቀልጢፍኩም መታን ክትሰምዕዎ። ገሊኡ ምናልባት እንድሕር ነዊሕኩም፣ ወይ ድማ ትሓልፍዎ እቲ ክስተያት። እቲ ዝበለጽ እኳኒ ታይም ስታምፕ እንተዝገብር እዩ። ኣብቲ ነዊሕ ቪድዮታት ብሕልፊ ታይም ስታምፕ እንተዝገብር፣ ንኣብነት፣ ከምዚ ሓንቲ ቪድዮ እንድሕር ብዛዕባ ሓደ ኣርእስቲ ኣምጽኤ፣ ኣብቲ ኣርእስቲ ሽዕኡ፣ ንኣብነት ሽቶያን ኣምጽኤ ምሽ፣ ሽዕኡ ኣብቲ ሓንቲ ናይ ትምህርቲ፣ ናይ እንታይ ዝበሃል፣ ይቕሬታ፣ ያ፣ ናይ ስራሕኻ፣ ናይ ሽቶያን ገለ ኢልካ በብናቱ ታይም ስታምፕ ርኢኹሞ ትኾኑ። ኣብ ናይ ሓበሻ እኳ ርእየ ኣይፈልጥን፣ ግን ኣብ ናይ ካልኦት ርእየ ኣለኹ ብዙሕ። ከምኡ እዩ ዝበለጸ። ግን ሓቂ ሓይሽ፣ ንዓይ ከማን ከምኡ ብትግርኛ ክጽሕፍ ይኸብደኒ እዩ። ስለዚ ክስታዩ ንስኻትኩም እንድሕር ደሊኹም ከምኡ ግበሩ። ኣብቲ ኮመንት ጸሓፉ ታይም ስታምፕ። ኣነ ከዓኒ ከም ኣብ ላዕሊ ከም ትወጹ ክገብሮ ክእል እየ። እቲ ታይም ስታምፕ እንድሕር ተረዲእኩም እንታይ ማለት እዩ ከም ዝኾነ፣ ሽዑ እቲ ካልእ ሰብ በብኣርእስቱ ይኸይድ ማለት እዩ። ኩሉ እቲ ኣብ ቪድዮ ናይ ግድን ክሪኣ የብሉን። እቲ ዘድልዮ ጥራይ ይወስድ ማለት እዩ ካብቲ ቪድዮ። ኦኬ፣ መቸም ይኣኽለና ሕጂ። እዚኣ ከማን ከይትነውሕ የቐንየለይ። ክሳብ ሕጂ ምሳይ ምጽናሕኹም ኣጆኹም ኣብ ዘዘለኹሞ። ያ፣ እዚ ዝኾነ ፊድባክ እንተትህቡኒ ከዓ ብጣዕሚ የመስግነኩም። የቐንየለይ። እዚ ሰዓቡኒ ከዓ ንዕሩኽትኹም ከዓ ስደድሎም። እዚ ንዓርከይ ንመሓዛይ ክሕግዞ ይኽእል እዩ ትብሎ እንድሕር ኮንካ ስደዶ ወይ ስደድዮ እቲኦም ትሰምዑኒ ዘለኹም ማለት እዩ። የቐንየለይ። ኣብ ዘዘለኹሞ ሰሰናዩ ትምነየልኩም። Thank you. Bye.